ማርቆስ 11 ቁጽሪ 1 ክሳብ፣ I think፣ እናንበብኩ ክኸይድ። የሱስ ጎይታ እዩ። ናብ የሩሳሌም፣ ናብ ቤት ፋጌ፣ ናብ ቢታንያ፣ ኣብ ጥቓ ደብረ ዘይት ምስ ቀረቡ ድማ፣ ካብ ደቀ መዛሙርቱ ክልተ ለኣኸ። በሎምን፣ ኣብ መንጽርኩም ናብ ዘላ ዓዲ ኺዱ፣ ናብኣ ክትኣትዉ ከለኹም፣ ብኡ ብኡ ሰብ ዘይተወጥሖ እሱር ጻዕቢ ክትረኽቡ ኢኹም እሞ፣ ፈቲሕኩም ኣምጹለይ። ኢየሱስ ክርስቶስ ጎይታ እዩ። ደስ ኣይብልን? ፈቲሕኩም ኣምጹለይ። የሱስ ንደቀ መዛሙርቱ ደጋጊሙ፣ ኣብ ኢየሩሳሌም ምስ በጽሑ ዝበጽሖ ነገራት ደጋጊሙ ይነግሮም ነይሩ። ኣብ ዝሓለፈ ሰሙን መጽናዕትና እውን የሱስ ምስ ደቀ መዛሙርቱ ኣብ ማርቆስ 10 ካብ 32 ክሳብ 34 በዚ ጉዳይ ተዘራሪቦም ነይሮም እዮም። ትዝክርዎ እንድሕር ኮይንኩም፣ ዝሓለፈ መጽናዕትና ማለት እዩ። ናብ ኢየሩሳሌም ክድይቡ ኣብ መንገዲ ከለዉ የሱስ ቀቅድሚኦም ይኸይድ ነበረ። ንሳቶም ከኣ ተገረሙ። እቶም ዝስዕብዎ ዘለዉ እውን ፈርሑ። ከም ብሓድሽ ድማ 12 ወሲዱ እቲ ዝመጽኦ ዘሎ ነገር ክነግሮም ጀመረ። እንሆ ናብ ኢየሩሳሌም ንድይብ ኣሎና። ንወዲ ሰብ ኣብ ሊቃውንትን ካህናትን ኣብ ጸሓፍትን ከትሕዝዎ እዮም። ንሳቶም ድማ ፍርዲ ሞት ክፈርድሉ፣ ነህዛብ ኣሕሊፎም ክህብዎ እዮም። ከላግጹሉ፣ ጡፍ ክብልሉ፣ ክገርፍዎ፣ ክቐትልዎ፣ ድሕሪ ሰለስተ መዓልቲ እውን ክትንስእ እዩ በሎም ይብለና። የሱስ ኣብ ኢየሩሳሌም ምስ በጽሑ ዝበጽሖ ነገር ቀሊል ከም ዘይኮነ ኣጸቢቑ ይፈልጥ እዩ። ነዚ ከርእየኩም ስለ ዝደለኹ እየ ተመሊሰ ነቲ ቃል ዘንብቦ ዘለኹ። ዋላ እውን እቲ ኣብ ቅድሚኡ ዘሎ ጽዋዕ መሪር እንተኾነ፣ የሱስ ግን ጉዕዞ ናብ ኢየሩሳሌም ኣየቋረጾን። ኣይገርመኩምን ቅዱሳነይ? የሱስ ክርስቶስ ይፈልጥ እዩ ኣብ ቅድሚኡ ዘሎ ጽዋዕ ከመይ ዓይነት ጽዋዕ ዝጽበዮ ከም ዘሎ። ይኹን እምበር የሱስ ክርስቶስ ጉዕዞ ኣየቋረጸን። የሱስ እምበኣር ነቲ ዝመጽኣሉ ቀንዲ ዕላማ ንምፍጻም ዝተርፍኦ ግዜ ኣዝየን ውሑዳት ከም ዝኾና እዩ እዚ ክፍሊ ዝምህረና። ካብዚ ክፍሊ እዚ ብዙሕ ነገር ክንመሃር ኢና። የሱስ ኣብ ጥቓ ኢየሩሳሌም ምስ በጽሐ እንታይ ገይሩ? መታን እቲ ብዛዕባኡ ዝተጻሕፈ ትንቢት ክፍጸም ክልተ ካብ ደቀ መዛሙርቱ ክልእክ ከሎ ኢና ንርኢ ኣብዚ ናይ ሎሚ ክፍሊ ማለት እዩ። ኣነ ክዛረበሉ ደልየ ዘለኹ እምበኣር ብዛዕባ ለኣኸ ዝብልን በሎምን ዝብላ ቃላት ክኸውን እዩ። ኣሜን። እዘን ክልተ ቃላት ነስምረለን ቅዱሳን። ለኣኸ ዝብልን በሎሙን ትብል ቃል ብጣዕሚ ኣገደስቲ ነጥብታት ኮይነን ረኺበየን ኣለኹ። ኢየሱስ ጎይታ እዩ። ኣብዚ ዘለናዮ ዘመን እዘን ክልተ ቃላት ኣዝየን ኣገደስቲ እየን ኢለ ስለ ዝሓሰብኩ ብዛዕባአን ክዛረብ ደስ ይብለኒ። ለኣኸ በሎምን ትብል ማለት እዩ። እዘን ክልተ ቃላት ማዕረ ማዕረ ዝኸዳ ክፈላለያ ዘይክእላ ከምቲ ኣብ ሓደ ሳንቲም ዘለዋ ስእልታት እየን። ነዚ ክብል ዘኽኣለኒ እንታይ እዩ? ሓደ ሰብ ተላኢኸ እንድሕር ደኣ ኢሉ መልእኽቲ ኣለዎ ማለት እዩ። መልእኽቲ ኣሎኒ እንድሕር ደኣ ኢሉ ኸኣ ነቲ መልእኽቲ ኣትሒዙ ዝለኣኾ ለኣኺ ኣሎ ማለት እዩ። ብሓጺሩ መልእኽተኛ ማለት ካብ ለኣኺኡ መልእኽቲ ዘለዎ ሰብ ማለት እዩ። ኣሜን ዶ ቅዱሳን ኣሕዋተይ? ክደግመልኩም ዶ ተረዲእኩም ኣሎ? እዘን ክልተ ለኣኸን በሎምን ዝብላ ቃላት ኣብ ሓደ ሳንቲም ከም ዘለዋ ስእሊ ሕሰብወን ቅዱሳን። ክፈላለያ ኣይክእላን እየን። ሓደ ሰብ እንድሕር ተላኢኸ እንድሕር ኢሉ መልእኽቲ ኣለዎ ማለት እዩ። መልእኽቲ ኣሎኒ እንድሕር ደኣ ኢሉ ኸኣ ነቲ መልእኽቲ ኣትሒዙ ዝለኣኾ ለኣኺ ኣሎ ማለት እዩ። ብሓጺሩ መልእኽተኛ ማለት ካብ ለኣኺኡ መልእኽቲ ዘለዎ ሰብ ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ዘመንና እዚ ኣገዳሲ እዩ። ምኽንያቱም ብዙሓት ልኡኻት ኢና ዝብሉ ስለ ዘለዉ፣ ልኡኻት እንድሕር ኮይኖም መን ከም ዝለኣኾም ክፍለጡ ኣለዎም፣ እቲ መልእኽቶም እውን ክጻረይ ክኽእል ኣለዎ። ኢየሱስ ክርስቶስ ጎይታ እዩ። መልእኽተኛ እንድሕር ደኣ ኮይንካ፣ ነቲ ዝተዋሃበካ መልእኽቲ ጥራይ ክትብል ወይ ክተብጽሕ ጥራይ ዘሎካ። ኣንቶ ዮርሳን ሓፍተይ ጠቒሳቶ ሓሊፋ ኣላ፣ እንድሕር ኣስተብሂልና ማለት እዩ። እንድሕር ደኣ ወሲካ ወይ ኣጉዲልካ ድማ፣ በቲ ለኣኺኻ ተሓታቲ ትኸውን ማለት እዩ። ቀሊል ኣይኮነን። ልኡኸ ክትብል ኮለኻ ቀሊል ነገር ካይመስለና ቅዱሳን። ናይ ተለኣኣኽነት ስራሕ ወይ ናይ ሜሰንጀር ስራሕ ብጣዕሚ ተሓታትነት ዘለዎ ስራሕ እዩ። ቀሊል ስራሕ ከይመስለኩም። ወዮ ደኣ ቀሊሉና፣ እቲ ፍርዲ ስለ ዘይንፈልጦ፣ እቲ ስዒቡ ዝመጽእ ነገር ስለ ዘይረኣየና እምበር፣ ዘይተለኣካ ተላኢኸ ምባል ብጣዕሚ ኣዝዩ ኣዝዩ ዘሕትት ነገር እዩ ቅዱሳን ኣሕዋተይ። ከም ቀሊል ጌርና ካይንወስዶ። የሱስ ነዞም ክልተ ደቀ መዛሙርቲ ክልእኾም ከሎ መልእኽቲ ሂቡ እዩ ልኢኽዎም፣ ኣይኮነን ድዩ ቅዱሳን ኣሕዋተይ? እዞም ክልተ ልኡኻት ካብ ለኣኺኦም መልእኽቲ ኣለዎም። ክብሪ ንጎይታ ይኹን። ሓደ ሰብ ልኡኽ እየ ወይ ተላኣኺ እየ እንድሕር ደኣ ኢሉ መልእኽቲ ኣለዎ ማለት እዩ። ካብኡ ቀጺልና ቅድሚ ነቲ መልእኽቱ ምስማዕና መን ከም ዝለኣኾ ምፍላጥ ከኣ ኣዝዩ ኣገዳሲ እዩ። ምኽንያቱም ሰይጣን ዋላ ክልእኾ ክእል እዩ፣ ዋላ ብሰብ ተላኢኹ ክመጽእ ክእል እዩ። ስለዚ ለኣኺ ኣዝዩ ኣገዳሲ እዩ። እቲ መልእኽተኛ ጥራይ ዘይኮነስ እቲ ለኣኺ መን ምዃኑ ምፍላጥ ኣገዳሲ እዩ። ኢየሱስ ክርስቶስ ጎይታ እዩ። መቸም ኩላህና ናይ ፖስታ ሳጹን ኣሎና፣ ኣይኮነን ድዩ ቅዱሳን? ኣብዚ ዘመን እዚ ኣብ ገገዛና ፖስት ኦፊስ ኣለና። ፖስታ ይመጻና፣ ኣብ ገዛና እዩ ዝመጻና፣ ኣይኮነን ድዩ? ናብታ ናትና ሳጹን ዘእትውልና እኮ ናባና ከም ዝተለኣኸ ዘረጋግጽ ኣብታ ዝተለኣኸ ሰታሪት ስለ ዘሎ እዩ፣ ኣይኮነን ድዩ ቅዱሳን ኣሕዋተይ? ኣብታ ሰታሪት ካብን ናብን ስለ ዘለዋ፣ እቲ ፖስታ ዘመላልስ ሰብ ንኹሉ ዝተቐበሎ ፖስታታት ነናብ ሳጹንን የእትወን ማለት እዩ። እንድሕር ደኣ ናይ ለኣኺ ስም ወይ ናይ ተቐባሊ ስም እንድሕር ዘይብሉ፣ እቲ ፖስታ ዘመላልስ ሰብ ይሽገር ማለት እዩ። መልእኽተኛ ሰብ ናቱ ነገር ዘይኮነስ፣ ናይቲ ዝለኣኾ መልእኽቲ ጥራይ ከመሓላልፎን ክገብሮን ዘለዎ። ስለዚ መልእኽተኛ ማለት ናቱ ነገር ዘይብሉ ተተቐቢሉ ዘመሓላልፍ ማለት እዩ። ኣሜን ዶ ቅዱሳን ኣሕዋተይ? ልኡኽ ማለት ቅዱሳን ኣሕዋተይ፣ ዝተለኣኸ ማለት፣ መልእኽተኛ ማለት፣ መልእኽተኛ ሰብ ማለት ናቱ ነገር ዘይኮነስ ናይቲ ዝለኣኾ መልእኽቲ ጥራይ እዩ ከመሓላልፍን ክገብር ዘለዎ። ስለዚ መልእኽተኛ ማለት እንታይ ኢና ንብል ዘለና? ናቱ ነገር ዘይብሉ ተተቐቢሉ ዘመሓላልፍ ማለት እዩ። ኣሜን። ከምዚ ዓይነት መልእኽተኛታት ክንከውን እዩ ጎይታ ደልዩና ዘሎ። ካብኡ ተተቐቢልና ክነመሓላልፍ እዩ ጎይታ ደልዩና ዘሎ። ከካብ ጁባና እናውጻእና ክንዛረብ ኣይኮነን ጎይታ ደልዩና ዘሎ። ኣምባሳደር ገይሩ ሸይሙና ዘሎ ኣብዚ ምድሪ እዚ ካብኡ ሰሚዕና ክንዛረብ እዩ። ኢየሱስ ክርስቶስ ጎይታ እዩ። መልእኽተኛ ማለት ልክዕ ከምዞም ኣብ ናይ ሎሚ መጽናዕቲ መጽሓፍ ቅዱስና ንሪኦም ሰባት ማለት እዩ። ብሓጺሩ ሎሚ ከመሓላልፎ ደልየ ዘለኹ ሓደ ነገር እዩ። ኣሜን። እግዚኣብሔር ክልእክ ከሎ ሱቕ ኢሉ ኣይልእኸካን። መልእኽቲ ሂቡ እዩ ዝልእኽ። ዝተለኣኸ ሰብ ድማ መልእኽቲ ኣለዎ። ኣሜን። ዝተለኣኸ ሰብ መልእኽትን ለኣኽን ኣለዎ። ኣሜን ዶ ቅዱሳን? ዝተለኣኸ ሰብ መልእኽትን ለኣኽን ኣለዎ። ኢየሱስ ክርስቶስ ጎይታ እዩ። የሱስ ነዞም ክልተ ደቀ መዛሙርቲ ክልእኾም ከሎ እንታይ ኢልዎም? በሎም እውን፣ ኣብ መንጽርኩም ናብ ዘላ ዓዲ ኪዱ፣ ናብኣ ክትኣትዉ ከለኹም ብኡ ብኡ ሰብ ዘይተወጥሖ እሱር ጻዕቢ ክትረኽቡ ኢኹም፣ ፈቲሕኩም ከኣ ኣምጹለይ። ገለ ሰብ ከመይ ከዚ ትገብሩ ኣለኹም ተበለኩም፣ ጎይታ ይደልዮ ኣሎ ኢልኩም ንገርዎ። ንሱ ኸኣ ብኡ ብኡ ነጆ ክሰዶ እዩ። እዚ መልእኽቲ ንመን እዩ ተነጊሩ እንድሕር ኢልና፣ ነቶም ልኡኻት። ኣሜን። ዋላ መልኣክ ገብርኤል እኮ ንበዓል ማርያም ከበስረን ከሎ እኮ፣ ኣነ ካብ ላዕሊ ተላኢኸ ዝመጻኹ ልኡኸ ኢልዎ። ዝተለኣኸ ሰብ ናይ ባዕሉ መልእኽቲ ኣይኮነን ዘለዎ። ቅዱሳን ኣሕዋተይ፣ ብደቂቑ ስለምንታይ ናብዚ ጸቒጠ ዝዛረብ ኣለኹ? ምኽንያት ስለ ዘለኒ። ኢየሱስ ክርስቶስ ጎይታ እዩ። ኣሜን። ምኽንያቱም እቲ ክፍሊ ንመሃሮ ዘለና ሸለል ኢልናዮ ክንሓልፍ ስለ ዘይብልና። የሱስ ነዞም ክልተ ልኡኻት ናበይ ክኸዱ ከም ዘለዎም ቀዳማይ፣ እንታይ ክገብሩ ከም ዘለዎም ካልኣይ፣ እንተተሓቲቶም ድማ እንታይ ኢሎም ክምልሱ ከም ዘለዎም ነጊሩ እዩ ሰዲድዎም። ኣሜን ዶ? ኢየሱስ ክርስቶስ ጎይታ እዩ። ልኡክ ሰብ ክደናገር ኣይንሪኦን ኢና። ልኡክ ሰብ፣ ብፍላይ ካብ እግዚኣብሔር ዝተለኣኸ ሰብ፣ መልእኽቱ ንጹር፣ ናበይ ከም ዝኸይድ ፍሉጥ። ኣሜን ዶ ቅዱሳን? ካብ እግዚኣብሔር ዝተለኣኸ ሰብ ኣይደናገርን እዩ። ሓተፍተፍ ኣይብልን እዩ። ስቕ ኢሉ ኔው ነጆ ኣይብልን እዩ። ናበይ ክኸይድ ከም ዘለዎ ፈልጥ እዩ። ከምቲ እቲ ፖስታ ዘመላልስ ሰብኣይ ኣበየናይ ሳጹን ከእትዎ ከም ዘለዎ ዝፈልጥ፣ ከምኡ መልእኽተኛ ናበይ ክኸይድ ከም ዘለዎ ፈልጥ እዩ። ስለዚ የሱስ ክርስቶስ ነዞም ሰባት ክልእኾም ከሎ ናበይ ክኸዱ ከም ዘለዎም፣ እንታይ ክገብሩ ከም ዘለዎም፣ እንተተሓቲቶም ድማ እንታይ ኢሎም ክምልሱ ከም ዘለዎም ነጊሩ እዩ ሰዲድዎም። የሱስ ኩሉ ኣብ ቅድሚኦም ዘሎ ፍጻሜታት ሓደ ብሓደ ኣቐዲሙ ክነግሮም ከሎ ኢና ንርኢ ኣብዚ። ምንም ዘደናግር የብሉን ቅዱሳን ኣሕዋተይ። ብእግዚኣብሔር ዝተለኣኸ ሰብ ፍጹም ኣይደናገርን እዩ። ናበይን እንታይን ክብል እንታይ ክገብር ከም ዘለዎን በቲ ዝልእኾ ስለ ዝንገሮ ማለት እዩ። መልኣክ ገብርኤል ናብ ዘካርያስ ክመጽእ ከሎ ወይ ድማ ናብ ማርያም ክመጽእ ከሎ ኣይተደናገረን። ናይ እግዚኣብሔር መልኣኽ ንቀርኔሌዎስ መጺኡ መልእኽቲ ክነግሮ ከሎ ኣይተደናገረን። እቶም ሰባት ናብ ጴጥሮስ ምስ መጹ እውን ጴጥሮስ እውን ኣይተደናገረን። እግዚኣብሔር ንኤልያስ ሓቢኡ ክምግቦ ከሎ ኮነ ናብ ሰራጵጣ ናብታ መበለት ክልእኾ ከሎ ኤልያስ ኣይተደናገረን። ብዙሕ ክንብልን ክንጠቅስን ንኽእል ኢና፣ ግን ነቲ ናይ ሎሚ መጽናዕትና መታን ክንውድእ ኣብዚ ጠጠው ክነብል ኢና። እንታይ ኢና ንብል ዘለና? መልእኽተኛ እንድሕር ኮይኑ ሓደ ሰብ ቀዳማይ መልእኽቲ ኣለዎ፣ ካልኣይ ዝለኣኾ ኣለዎ። ኢየሱስ ክርስቶስ ጎይታ እዩ። ልኡኽ ብዘይ መልእኽቲ ፍጹም ክኸውን ዘይክእል እዩ። ማንም መልኣኽ ይኹን ሰብ ልኡኽ እየ እንድሕር ደኣ ኢሉ ሰማያዊ መልእኽቲ ኣለዎ ማለት እዩ። ኣሜን ዶ ቅዱሳነይ? ንሕና ሰማያውያን ስለ ዝኾንና ምምሕዳርና ካብ ላዕሊ እዩ። ስለዚ መልእኽትና ሰማያዊ ክኸውን ኣለዎ። ኣሜን። ኢየሱስ ክርስቶስ ጎይታ እዩ። ንሕና ኢየሱስ ክርስቶስ ጎይታ እዩ። ሰማያውያን ስለ ዝኾንና ምምሕዳር ናትና ካብ ላዕሊ እዩ። ስለዚ መልእኽትና ሰማያዊ ክኸውን ኣለዎ። ኢየሱስ ክርስቶስ ስሙ ብሩኽ ይኹን። የሱስ ነዞም ክልተ ደቀ መዛሙርቲ ክልእኾም ከሎ ግሉጽ ብዝኾነ መንገዲ፣ ምንም ክደናገሩሉ ብዘይክእሉ መንገዲ እዩ መልእኽቲ ሂቡ ሰዲድዎም። እዞም ልኡኻት ክገብርዎ ዘለዎም ነገር እንታይ እዩ? ከምቲ ኣንቶይ ብጎይታ ተሓጎሱ ሓወይ ዝበሎ፣ ከምታ ዝተባህልዋ ምግባር እዩ። የሱስ ከምታ ዝበሎም ከምቲ ዝተባሃልናዮ ክጸንሓና እንድሕር ደሊና፣ ቅዱሳን፣ ከምቲ ዝተባሃልናዮ ክጸንሓና እንድሕር ደሊና፣ ከምቲ ዝተባሃልናዮ ክንገብር ኣለና። ዝተባሃልካዮ ካልእ፣ ትገብሮ ካልእ እንድሕር ኮይኑ፣ ፍጹም እቲ ነገር ይበላሾ ማለት እዩ። ቅዱሳን ኣሕዋተይ፣ እንድሕር ከምታ ጎይታ ዝበሎም ገይሮም፣ እቲ ነገር ከምታ ጎይታ ዝበሎም ክጸንሖም እዩ። እንድሕር ደኣ በቲ ንሳቶም ዝደለይዎ ነገር እንድሕር ደኣ ገይሮም ግን ነገር ተበላሽዩ ማለት እዩ። ዘይተባሃልካዮ ምግባር ንባዕሉ መቕጻዕቲ የስዕብ እዩ። ቅዱሳን ኣሕዋተይ፣ ቀሊል ነገር ከይመስለና። ኣምባሳደር ናይ ጎይታ ኢና እንብል፣ ቀሊል ኣይኮነን። ናይ ኣምባሳደር ስራሕ ይኹን ናይ ወተሃደር ስራሕ ይኹን፣ ናይ ጎይታ ኣገልጋሊ ምዃን ቀሊል ነገር ኣይኮነን። ተሓታትነት ኣለዎ። ትሕተት ኢኻ፣ ሓታቲ ኣለካ። ኣነ ዶ ኢለካ እየ? እዚ መልእኽትስ ኣመሓላልፍ ኢለካ ድየ? ካበይ ኣምጺእኻ እዚ ነገር እዚ ኢልካዮ ኢሉ ዝሓትት ኣሎ ዳሕራይ። ሙሴ ነቲ እምኒ ተዛረቦ ተባሂሉ ዘይተባህሎ ገይሩ፣ ኣብ ክንድቲ ዝተባህሎ ነገር ዝገብር ነቲ እምኒ ወቒዕዎ። እግዚኣብሔር ከኣ ነቲ ዝበልኩኻ ብዘይምግባርካ ናብ ከነኣን ኣይትኣትውን ኢኻ ኢልዎ። ንኸነኣን ከኣ ማእዲኡ ሪኡ ሞይቱ። ቅዱሳን ኣሕዋተይ፣ ብዙሓት ሎሚ እውን ከምዚ ናይ ሙሴ ነቲ እግዚኣብሔር ዝበለና ነገር ብመንገድና እንገብሮ ኣይንሰኣንን ኢና። እግዚኣብሔር ይደግፈናን ይርድኣናን፣ ዘይተባሃልናዮ ከይንገብር። ቅዱሳን ኣሕዋተይ፣ ብጣዕሚ ብጥንቃቐ ክንመላለስ ኣሎና። ቅዱሳን ኣሕዋት፣ ናይ የሱስ መልእኽቲ ንጹርን ፍጹም ዘየደናግርን እዩ። ናበይ ክኸዱ ከም ዘለዎም፣ ኣብቲ ቦታ ምስ በጽሑ ኸኣ እንታይ ክገብሩ ከም ዘለዎም፣ ምስ ተሓቱ ድማ እንታይ ክምልሱ ከም ዘለዎም ነጊሩ እዩ ኣፋንይዎም። እቲ ዝበሎም ነገር ከኣ ከምታ ዝበሎም ዝጸንሕ፣ ከምታ ዝተባህልዋ ክገብርዎ ከሎ ጥራይ እዩ። ብጣዕሚ ደስ ዝብለኒ፣ ኣብ ቁጽሪ 4 ንበጽሕ ከለና ሓደ ደስ ዝብለኒ ቃል ኣሎ። ከንብቦ ከለኹስ ውሽጠይ ዘሰራስሮ ቃል ኣሎ። ከዱ ትብል ቃል ደስ ኣይብለኩምን ቅዱሳን ኣሕዋተይ? ዝኸይድ እኮ እዩ ስኢኑ ጎይታ፣ ኣቱም ሰባት። እስከ ንሕና ንኽደሉ ቅዱሳን። ዝኸይድ ተሳኢኑ፣ ከዱ ዝብል ቃል ንዓይሲ የሰራስረኒ ቅዱሳን ኣሕዋተይ። መልእኽቲ ሒዞም ከይዶም። ብዙሕ መልእኽቲ ዘለዎም ሰብ ዘይከዱ ብዙሓት ኣለዉ። ምስ ጎይታ ሰሓቦ ጉተቶ ዝብሉ በቃ። ተዛረብ ኣይዛረብን፣ ግበር ኣይገብርን፣ ላዕልን ታሕትን። ጎይታ ሎም መዓልቲ ይፍታሓና፣ ኣሜን። ኣእጋርና ይፍታሓዮ እሞ ክንእዘዞ። ኢየሱስ ክርስቶስ ጎይታ እዩ። ኣብ ማርቆስ 11:4 እንታይ ይብል? ከዱ፣ ነታ ጻዕቢ ድማ ኣብ ደገ ጥቓ መገዲ ተኣሲሩ ረኸብዎ፣ ፈትሕዎ እውን። ካብቶም ኣብኡ ደው ኢሎም ዘለዉ ሓያሎ ኸኣ፣ ኣቱም ጻዕቢ ትፈትሑ እንታይ ትገብሩ ኣለኹም? በልዎም። ከምቲ የሱስ ዝበሎም በልዎም፣ ንሳቶም ከኣ ሓደግዎም። ክብሪ ንጎይታ ይኹን። ከምቲ ዝተባሃልካዮ ክትገብር ከለኻ ከምቲ ዝተነግረካ እዩ ዝጸንሓካ። ኣሜን ዶ? ከምቲ ዝተባሃልካዮ ክትገብር ከለኻ ከምቲ ዝተነግረካ እዩ ዝጸንሓካ ነገራት። ነዚ ቃል ከንብቦ ከለኹ ከምቲ ኣንቶይ ዝበልኩኹም ቅዱሳነይ ውሽጠይ ይዘልል። ንኣምላኸይ ድማ ከምዞም ተኣዚዞም ዝኸዱ ክእዘዞ ከምቲ ዝበለኒ ክገብር ይልምኖ ኩሉ ግዜ ማለት እዩ። ኣብ ቁፅሪ 4 ክጅምር ከሎ ደስ ዝብል ቃል ኣሎ። ከዱ ይብለና። ናይ ምኻድ ዘመን ይኹነልና። ኣሜን። ቅዱሳን ኣሕዋተይ፣ ኣነ ነዚ ቃል እናንበብኩ ከምኡ እየ ኢለ። ንቤተ ክርስቲያን በቃ ናይ ምኻድ ዘመን ይኹነላ ኢለ በቃ ብኢየሱስ ስም። ቤተ ክርስቲያን ንዘመናት ኣብቲ በርባዕተ መዓዝን ዝተነድቀ መንደቕ ውሽጢ እያ ዘላ። ንብዙሕ ዘመናት ቤተ ክርስቲያን ክብል ከለኹ ኣነ ንስኻትኩምን ማለት እዩ። ኢየሱስ ክርስቶስ ጎይታ እዩ። እቲ ቤት ክንቀሳቐስ ኣይክእልን እዩ። ኣነ ንስኻትኩምን ግን ክንንቀሳቐስ ንኽእል ኢና። ስለዚ ናይ ጎይታ መልእኽቲ ሒዝና ምኻድ ይኹነልና። ኣሜን ዶ ቅዱሳን? ኣብቲ መንደቕ ንሕና ኣቲና ኮፍ፣ እቲ መንደቕ ኣይንቀሳቐስ፣ ንሕና ኣይንንቀሳቐስ። መልእኽቲ ዘለና ሰባት ኢና። ንሕና ግሉጻት ደብዳቤ ናይ ጎይታ ኢና ቅዱሳን ኣሕዋተይ። ክንዛረቡን ዘየድልየና ኢና። ኢየሱስ ክርስቶስ ጎይታ እዩ። ኣሜን ዶ? እዚ ክፍሊ እዚ በይኑ ናይ ጎይታ ማንነት ዘርእየና ክፍሊ እዩ። እዞም ልኡኻት መልእኽቶም ሒዞም ምስ ከዱ ከምታ ኢየሱስ ዝበሎም ኮይኑ ጸኒሑ። ነቲ ፈቲሕኩም ኣምጽዋ ዝተባህሉ ጻዕቢ ክፈትሕዋ ከለዉ ከምታ ኢየሱስ ዝበሎም ስለምንታይ ነታ ጻዕቢ ትፈትሕዋ ኣለኹም ኢሎም፣ እቶም ልኡኻት ድማ ከምታ ጎይታ ዝኣዘዞም ዝበሎምን ኢሎም፣ እቶም ሰባት ድማ ብዘይገለ ጸገም ኣፋንዮሞ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኢየሱስ ነዞም ልኡኻት ክሰዶም ከሎ ቀዳማይ፣ ቅዱሳን ኣሕዋተይ ነዚአን ነጥብታት ሕዝወን። ኢየሱስ ነዞም ልኡኻት ክሰዶም ከሎ ቀዳማይ ብስልጣን እዩ ነይሩ። ኣሜን። ብስልጣን ነይሩ ዝሰዶም። ኣሜን ቅዱሳነይ። ማለት ኢየሱስ ነቲ ዝብሎ ዝገብር፣ ነቲ ዝብሎ ዝነበረ ነገር ከምቲ ዝበሎ ከም ዝኸውን ኣሚኑ እዩ ሰዲድዎ። ነቲ ንሱ ዝበሎ ድማ ማንም ከተዓናቐፎ ከም ዘይክእል ኣርጊጹ ነጊሩ እዩ ሰዲድዎ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ብኻልኣይ ደረጃ ኢየሱስ ክዛረቦም ከሎ ብዛዕባ እቲ ዝዛረቦም ዘሎ ርግጸኛ ኮይኑ እዩ። ኣሜን ዶ ቅዱሳን? ኢየሱስ እቲ ዝበሎ ከምቲ ንሱ ዝበሎ ከም ዝኸውን ኣሚኑ እዩ ተዛሪቡ። ደቀ መዛሙርቱ ከምታ ኢየሱስ ዝበሎ ምስ ገበሩ ኩሉ ከምቲ ኢየሱስ ዝበሎም ጸኒሕዎም። ብዘይ ገለ ሽግር ድማ ነቲ ጻዕቢ ፈቲሖም ናብ ኢየሱስ ኣምጺኦሞ። ክብሪ ንጎይታ ይኹን። ነቲ ጻዕቢ ኸኣ ናብ ኢየሱስ ወሰድዎ፣ ክዳውንቶም ጠየቕዎ፣ ንሱ ኸኣ ኣብኡ ተወጠሐ። ብዙሓት ድማ ኣብቲ መንገዲ ክዳውንቶም ኣንጸፉ፣ ካልኦት ከኣ ካብ ኣእዋም ጨጨን ፈርሰሊዖም ነስነሱ። ቀቅድሚኦም ዝኸዱን ደድሕሪኡ ዝስዕቡን ከኣ ዓው ኢሎም፣ "ሆሳና ብስም እግዚኣብሔር ዝመጽእ ብሩኽ እዩ፣ እታ እትመጽእ ዘላ መንግስቲ ኣቦና ዳዊት ብርኽቲ እያ፣ ሆሳና ኣብ ኣርያም በሉ" ይብለና። ኢየሱስ ክርስቶስ ጎይታ እዩ። ብዙሓት ኣብዚ ኣይተዛረብኩምን ሓሊፍኩማ ኢኹም፣ ኣነ ክዛረብ ማለት እዩ። ስለምንታይ መስለትኩም ነቲ ክዳውንቶም ጠይቆዎ? እዚኣ መልሱለይ እስከ ቅዱሳን። ስለምንታይ መስለኩም ነቲ ክዳውንቶም ዝጠየቅዎ? ቅዱሳን ኣሕዋተይ፣ ወይ ድማ ስለምንታይ ይመስለኩም ንክዳውንቶም ከም ጠይቂ ተጠቂሞምሉ? ነታ መልሲ ከምቲ ኣነ ዝደልያ ዝመለሳ ሽልማት ኣለዎ ቅዱሳን። ኣብዘን ውሑዳት ደቃይቕ ዝጸሓፈለይ ማለት እዩ። ስለምንታይ ይመስለኩም ንክዳውንቶም ከም ጠይቂ ዝተጠቀሙሉ? ኣለኹም ዶ ቅዱሳን? መልሱለይ፣ ጎይታ ይባርኩም። ኦኬ። ኢየሱስ ጎይታ እዩ። ምጽሓፍ ስለ ዝደንጎኩም። ኦኬ፣ ጎይታ ይባርኩም ኩላኻትኩም። ያው መሊስኩማ ኢኹም፣ ግን ከምቲ ኣነ ዝደልያ ስለ ዘይመለስኩም ሽልማት የብልኩምን። ቅዱሳነይ፣ እዚ ጻዕቢ እዚ፣ እዚ ጻዕቢ ቅድሚ ሕጂ ማንም ምንም ኣብ ልዕሊኡ ተወጢሑ ኣይፈልጥን እዩ። ቅዱሳነይ፣ ኣብ ልዕሊ እዚ ጻዕቢ ማንም ቅድሚ ሕጂ ተወጢሑ ኣይፈልጥን። ቅድሚ ኢየሱስ ማንም ኣብ ልዕሊ እዚ ጻዕቢ ተወጢሑ ስለ ዘይፈልጥ ናይ ባዕሉ ጠይቂ ኣይነበሮን። ስለዚ ደቀ መዛሙርቱ ሓድሽ ጠይቂ ኣብዚ ማንም ተወጢሕዎ ዘይፈልጥ ጻዕቢ ክገብሩ ነይርዎም። ክብሪ ንጎይታ ይኹን። ሃሌሉያ፣ ኣሜን። ስለዚ ኣይመለስኩምን። ኢየሱስ ጎይታ እዩ። ኣነ ናይ ኢየሱስ ጥራይ መሊስዋ ማለት እዩ። ኢየሱስ ጎይታ እዩ። ዕላል ኣይተብዝሑ፣ ስምዑ በዓል ዮርሳን። ካልእ ካብዚ ክፍሊ ክንወስዶ ዘለና ነጥቢ እንታይ እዩ? ነቲ ክዳውንቶም ጠይቂ ዝገበርዎ እቶም ዝተለኣኹ እዮም። ቅዱሳን ኣሕዋተይ፣ ካልእ ካብዚ ክፍሊ ክንመሃሮ ንኽእል እንታይ እዩ? ነቲ ክዳውንቶም ጠይቂ ዝገበርዎ እቶም ዝተለኣኹ እዮም። እቲ ጠይቂ ንክልተ ነገር እዩ ዘገልግል። ቅዱሳን ኣሕ፣ ብዛዕባ እዚ ኣብ ዓዲ ዝዓበኹም ወይ ከምዚ ከማይ ኣብ ኣገልግሎት ዝነበርኩም ትፈልጥዎ ኢኹም። እቲ ቀዳማይ ጥቕሚ ናይቲ ጠይቂ እቲ ኣድጊ ከይጉዳእ ክኸውን ከሎ፣ እቲ ካልኣይ ድማ እንድሕር ሰብ ተወጢሕዎ እቲ ዝውጥሖ ሰብ ከይኩርኩሖ ወይ ከይጉዳእ እዩ። ኢየሱስ ክርስቶስ ጎይታ እዩ። ከምቲ እዞም ክልተ ደቀ መዛሙርቲ ዝገበርዎ ንሕና ኸኣ ቅዱሳነይ ሰባት መስኪርና ናብ መንግስቲ ኣምላክ ክነምጽኦም ከለና ንሕና ኢና ብዘድልዮም ዘበለ ክንተሓባበሮም ዘሎና። በታ ዘላትና ዓቕሚ ክንተሓጋገዞም ኣሎና። ነቶም ሓደሽቲ ሰባት ምልማድ ናትና ስራሕ እዩ። ኣሜን። እታ ኣድጊ ናይ መጀመርታ ጠይቂ ዝገበሩ መን እዮም እንድሕር ኢልኩምኒ፣ እቶም ክልተ ተላኢኾም ዝመፁ እዮም። ኢየሱስ ክርስቶስ ጎይታ እዩ። ንሕና ኸ ክንምስክር ከለና ሰባት ጎይታ ክበና ከሎ ንሕና ኢና ቴክ ኬር ክንገብሮም ዘለና። እቶም ቀዳማይ ንዓና እዮም ዝፈልጡና። ስለዚ ንሕና ነቶም ሰባት ክሳብ ምስቲ ህዝቢ ኣምላኽ ዝላለዩ፣ ክሳብ ኣብቲ ቤተ ክርስቲያን በቃ ኣተውትን ወፃእትን ዝኾኑ ብዘድልዮም ክንተሓባበሮምን ክንሕግዞምን ዘለና እቶም ቀዳሞት ዝረኸብናዮም ሰባት ኢና። ኣሜን። ኢየሱስ ክርስቶስ ጎይታ እዩ። እቶም ክልተ ቀዳሞት ክዳውንቶም ጠይቂ ምስ ገበርዎ፣ እቶም ካልኦት ድማ ኣሰሮም ክስዕብዎም ከሎ ንርኢ። ገሊኦም ክዳውንቶም ኣብ መሬት፣ ገሊኦም ከኣ ኣቁጻል ሰሰሊዖም ነቲ ናይ ነገስታት ንጉስ ረጊጽዎ ክሓልፍ ከንጽፍሉ ከሎ ንርኢ። ቅዱሳን ኣብነት ኮይኖም እዞም ቀዳሞት። ደስ ኣይብልን? ሰባት ክስዕቡኻ ከለዉ ደስ ኣይብልን? ቅዱሳን፣ እቶም ክልተ ቀዳሞት ንኢየሱስ ክርስቶስ መታን ከይኩርክሖ፣ መታን ኮምፈርታብል ኮይኑ ኣብቲ ዓድጊ ኮፍ ክብል ክዳውንቶም ምስ ጠየቕዎ፣ ካልኦት ድማ መንጸፍ ገይሮምዎ እቲ ክዳውንቶም። ካልኦት ድማ በቃ ቆጽሊ ሰሰሊዖም ሬድ ካርፔት ገይሮምሉ ንነገስታት ንጉስ። ኢየሱስ ጎይታ እዩ። እቲ ህዝቢ ብቕድሚትን ብድሕሪት ኣጂቦም እንታይ ኢሎም? "ሆሳና ብስም እግዚኣብሔር ዝመጽእ ብሩኽ እዩ። እታ እትመጽእ ዘላ መንግስቲ ኣቦና ዳዊት ብርኽቲ እያ። ሆሳና ኣብ ኣርያም" ይብሉ ነይሮም። ክብሪ ንጎይታ ይኹን። እቶም ህዝቢ ኢየሱስ ዝጽበዮ ዘሎ ነገር እንተዝፈልጡ፣ ኣንቶይ ምንጪ ሓፍተይ ተዛሪባቶ እያ ነዚ ሓሳብ እዚ፣ ጎይታ ይባርካ። እዞም ህዝቢ የሱስ ዝጽበዮ ዘሎ ነገር ተዝፈልጡ ከምዚ ገይሮም ኣይመዓጀብዎን ነይሮም። ምሳይ ትሰማምዑ ዶ ቅዱሳነይ? እዞም ህዝቢ ከምቲ ኣንቶይ ዘንበብኩልኩም ሲ ሞት ይጽበዮ ከም ዘሎ ተዝፈልጡ ነይሮም ሲ ከምዚ ገይሮም ቆጽሊ ቆጺሎም፣ ጠይቂ ገይሮም፣ መሬት ኣንጺፎም፣ ሬድ ካርፔት ገይሮም ንኢየሱስ ክርስቶስ ናብ ኢየሩሳሌም ኣይመእተውዎን ነይሮም። ነቲ ኣብ ቅድሚኡ ዘሎ ዝፈልጥ ባዕሉ ኢየሱስ ጥራይ እዩ። ከምቲ ደጋጊሙ ናይ እግዚኣብሔር ቃል ዝነግረና፣ ኢየሱስ ብዛዕባ ሞቱን ትንሳኤን ኣብ ዝዛረበሉ እዋን ደቀ መዛሙርቱ ፍጹም ይርድኦም ከም ዘይነበረ ይነግረና እዩ። ስለዚ ኢየሱስ ጥራይ እዩ ድሕሪ ሒደት መዓልትታት ኣብ ህይወቱ ዝፍጸም ነገር ዝፈልጥ። እቲ ህዝቢ ንኢየሱስ ከም ንጉሶም ኣጂብዎ ዘሎ መንግስቲ ዘቐውም ስለ ዝመሰሎም ጥራይ እዩ። እምበር ንዝመውት ሰብ እንታይ ኣምሲልካ ትእጅቦ? ዘየድሕነካ እንድሕር ኮይኑ ሲ እንታይ ኣምሲልካ ትእጅቦ? እንታይ ኣምሲልካ እስር ቤት ትኣቱ? ግን በቃ ንግስና በቃ ዘምጽእ ዝነግስ መሲልዎም፣ ንሮማውያን ካብ ዓዶም ዝሰጎም መሲልዎም፣ ንየሱስ በቃ ዓጅቦሞ ማለት እዩ። ነዚ ካብቲ ንሳቶም ዝዛረቦ ዘረባ ክንፈልጥ ንኽእል ኢና። እታ ትመጽእ ዘላ መንግስቲ ኣቦና ዳዊት ብርኽቲ እያ እናበሉ እዮም ዝጭድሩ ነይሮም። ስለዚ እቲ እኩብ ህዝቢ የሱስ ስለምንታይ ዕላማ መጺኡ ኣብ ቅድሚኡ ዝጽበዮ ዘሎ ነገር ፍጹም ኣይፈልጡን እዮም። ከምቲ ዝበልኩኹም እንተዝፈልጡ ነይሮም ናብ ሞት ዝኸይድ ዘሎ ኢየሱስ ኣይምሰዓብዎን ነይሮም። ሆሳዕና እንዳበሉ ኣይምጨደሩን ነይሮም። ሆሳዕና ማለት ሕጂ ኣድሕነና ማለት እዩ። ቅዱሳን ኣሕዋተይ፣ ኣድሕነና ንጽሊ ኣሎና ማለት እዩ። ሆሳዕና ማለት ርድኣና ኢልና ንጽሊ ወይ ንጭድር ኣሎና ማለት እዩ። ቅዱሳን ኣሕዋተይ፣ ሆሳዕና ማለት ተበጀወና ማለት እዩ። ሆሳዕና ማለት ከም ኣምልኾ፣ ኣድናቖት ማለት እዩ። ስለዚ ሆሳዕና ብስም እግዚኣብሔር ዝመጽእ ብሩኽ እዩ ክብሉ ከለዉ፣ ንየሱስ ብስም ገዛእ ርእሱ ከም ዘይመጸ፣ ብኣምላኽ ዝተለኣኸ፣ ካብ ኣምላኽ ከም ዝኾነ እዮም ዝምስክሩ ዘለዉ። ክብሪ ንጎይታ ይኹን። ኣሜን። ይረዳኣዮም ኣይረዳኣዮም፣ ሆሳዕና ብስም እግዚኣብሔር ዝመጽእ ብሩኽ እዩ ኢሎም ክዛረቡ ከሎ እንታይ እዮም ዝብሉ ዘለዉ? ንየሱስ የረጋግጹ እዮም ዘለዉ። ንስኻ ብስም ገዛእ ርእስኻ ኣይመጻኻን፣ ንስኻ ብኣምላኽ ዝተለኣካ ኢኻ፣ ካብ ኣምላኽ ከም ዝኾንካ ኢሎም እዮም ዝምስክሩ ዘለዉ። ኣብ ዮሃንስ 5:43 ሲ የሱስ ከምዚ ኢሉ ነይሩ፣ ኣነ ብስም ኣቦይ መጻኹኹም እሞ ኣይተቐበልኩምንን፣ ካልእ ብስም ርእሱ እንተመጸ ንዕኡ ትቕበልዎ ኢኹም ኢሉ። ኣብዚ ሒዝናዮ ዘለና ክፍሊ ግን ይእመኑሉ ኣይእመኑሉ ኣይፈልጥን፣ ብስም እግዚኣብሔር ዝመጽእ ብሩኽ እዩ ኢሎም ንየሱስ ብተዘዋዋሪ ብስም ኣምላኽ ኢኻ መጺኻ ክብልዎ ከሎ ኢና ንርኢ። ክብሪ ንጎይታ ይኹን። ኣሜን። ነዚ ብስም እግዚኣብሔር ዝመጽእ ብሩኽ እዩ ዝብል ቃል ኣብ መዝሙር 118 ቁጽሪ 26 ኢና ንረኽቦ። እቲ ብስም እግዚኣብሔር ዝመጽእ ብሩኽ እዩ፣ ካብ ቤት እግዚኣብሔር ንባርኸኩም ኣለና ዝብል ቃል ተንብቡ ኢኹም። መዝሙር 118 ቁጽሪ 26። ኣብ ቁጽሪ 10 ድማ እንታይ ኢሎም? እታ እትመጽእ ዘላ መንግስቲ ኣቦና ዳዊት ብርኽቲ እያ፣ ሆሳና ኣብ ኣርያም በሉ። ብዛዕባ ኣየነይቲ መንግስቲ እዮም ዝዛረቡ ዘለዉ ቅዱሳን ኣሕዋተይ? እዚ እግዚኣብሔር ንባሪኡ ዳዊት ዝኣተወሉ ቃል ኪዳን ዘመልክት እዩ። ኣብ ካልኣይ ሳሙኤል ምዕራፍ 7 ካብ 11 ክሳብ 14 ከይድና ክነንብብ ንኽእል ኢና። ኣብ ቁጽሪ 16 እግዚኣብሔር እንታይ ኢሉ ነይሩ? ቤትካን መንግስትኻን ከኣ ኣብ ቅድሜኻ ንዘለኣለም ክጸንዓ እየን፣ ዝፋንካ እውን ንዘለኣለም ክጸንዕ እዩ ኢሉ ነይሩ እግዚኣብሔር። ከይድኩም ኣንብብዎ ባዕልኹም። ካልኣይ ሳሙኤል ምዕራፍ 7 ካብ 11 ክሳብ 14 ከይድኩም ክተንብብዎ ትኽእሉ ኢኹም። ኣብ ቁጽሪ 16 ከይድና ክነንብብ ከለና እንታይ ይብል ሲ? ቤትካን መንግስትኻን ከኣ ኣብ ቅድሜኻ ንዘለኣለም ክጸንዓ እየን፣ ዝፋንካ እውን ንዘለኣለም ክጸንዕ እዩ። ስለዚ እዞም ንየሱስ ከቢቦምዎ ዘለዉ ሰባት ዝብሉ ዘለዉ ነዚ እዩ። እቲ ኣብ ልዕሊ እቲ ጻዕቢ ክዳውንቶም ምንጻፎም፣ ኣብ መሬት ከኣ ክዳውንቶም ቆጽልታት ምንጻፎም ንንጉሶም ምኽባሮም ዘርኢ ወይ ዘመላኽት እዩ፣ ከምቲ ኣንቶይ ዝበልኩሞ ማለት እዩ። የሱስ ብኣድጊ ተወጢሑ ምምጽኡ ዘመላኽቶ ብሰላማዊ መንገዲ ከም ዝመጸ እዩ። እቲ ኣብ ኣድጊ ምውጥሑ በቃ ናይ ሰላም ምልክት እዩ። ቅዱሳን ኣሕዋተይ፣ ኣቲ ጓል ጽዮን ኣዚኺ ተሓጎሲ፣ ኣቲ ጓል የሩሳሌም እልል በሊ፣ እንሆ ንጉስኪ ንሱ ጻድቕ መድሓንን ትሑትን እዩ። ኣብ ኣድጊ፣ ኣብ ጻዕቢ ኣድጊ ተወጢሑ ናባኺ ይመጽእ ኣሎ። ትንቢት ዘካርያስ 9:9 ነንብቦ ማለት እዩ። ቅዱሳን፣ ክንዝንግዖ ዘይብልና፣ የሱስ ሕጂ ካልኣይ ክምጽእ ከሎ ከምዚ ምስኪን ኮይኑ ይመጽእን እዩ። በቃ ከምዚ ሕጂ ናይ መጀመርታ መጻጽኡ ይኮነን ዝመጽእ፣ ከምኡ ከይትጽበይዎ። ካልኣይ ምጽኣት ግና ፍጹም ከምዚ ናይ ቀዳማይ ኣይክኸውንን እዩ። የሱስ ካልኣይ ግዜ ክመጽእ ከሎ ከም ናይ ነገስታት ንጉስ፣ ከም ፈራዲ እዛ ዓለም ኮይኑ እዩ ዝመጽእ። ኣሜን ዶ? ኣብ ራእይ 19 ካብ 11 ክሳብ 16 ከድኩም ክተንብብዎ ትኽእሉ ኢኹም። ሰማይ ከኣ ተኸፊቱ ርኤኹ፣ እንሆ ድማ ኣምበላይ ፈረስ፣ እቲ ተቐሚጥዎ ዘሎ ኸኣ እሙንን ሓቀኛን ይበሃል፣ ብጽድቂ እውን እዩ ዝዳንን ዝዋጋእን። ኣዒንቱ ከም ሓልሓልታ ሓዊ እየን፣ ኣብ ርእሱ እውን ብዙሕ ዘውድታት ኣለዎ። ብጀካኡስ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ። ብደም እተዓለሰ ክዳን ተወንዚፉ እዩ፣ ስሙ እውን ቃል ኣምላኽ እዩ። ኣብ ሰማይ ዘለዉ ሰራዊት ከኣ ጻዕዳን ጽሩይ ወሽ ተኸዲኖም ኣብ ኣምበላያት ኣፍራስ ተቐሚጦም ሰዓብዎ። ካብ ኣፉ ከኣ ነሕዛብ ዝወቕዓሉ በሊሕ ሰይፊ ይወጽእ፣ ንሱ ብበትሪ ሓጺን ክጓስዮም እዩ፣ ነቲ መጽሞቕ ወይኒ ናይቲ ብርቱዕ ቁጥዐ ኩሉ ዝኽእል ኣምላኽ ከኣ ንሱ ይረግጾ። ኣብ ክዳኑን ኣብ ምሕኩልቱን ድማ ንጉስ ነገስት፣ ጎይታ ጎይቶት ዝብል ጽሑፍ ስም ኣለዎ። እዚ ኢየሱስ ክመጽእ ከሎ ከምዚ ኮይኑ እዩ ዝመጽእ። ካልኣይ ከምዚ ኣብ ኣድጊ ተወጢሕዎ ዝመጸ ኣይኮነን። እዚ ካልኣይ ምጽኣቱ ኣዝዩ ዘፍርሕ እዩ። ከም ፈራዲ ኮይኑ እዩ ዝመጽእ ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብዚ ኣድጊ ተወጢሑ ናብ ኢየሩሳሌም ኣትዩ። ካልኣይ እብረ ክመጽእ ከሎ ግና ኣምበላይ ፈረስ ተወጢሑ ክመጽእ እዩ። ኣሜን። ማራናታ ኢየሱስ፣ ቀልጢፍካ ንዓ፣ ኢየሱስ ጎይታ እዩ። የሱስ ነታ ኣድጊ ተወጢሕዋ ናብ ኢየሩሳሌም ክኣቱ ከሎ ትንቢት ዘካርያስ 9:9 እዩ ዝፍጸም ነይሩ። እቲ ብነቢይ ዘካርያስ ቅድሚ ዘበናት ዝተነግረ ትንቢት ተፈጺሙ ማለት እዩ። ሆሳዕና ኣብ ኣርያም ክብሉ ከለዉ ኸዓ እንታይ እዮም ዝብሉ ዘለዉ? ንእግዚኣብሔር ኣብ ሰማይ ክብሪ ይኹኖ፣ እቲ ኣብ ሰማያት ዘሎ እግዚኣብሔር ድማ የድሕኖ እዮም ዝብሉ ዘለዉ። ክብሪ ንጎይታ ይኹን። ትርጉሟ ተረዲእኹሞ? ሆሳዕና ኣብ ኣርያም ክብሉ ከሎ እንታይ እዮም ዝብሉ ዘለዉ? ንእግዚኣብሔር ኣብ ሰማይ ክብሪ ይኹኖ፣ እቲ ኣብ ሰማያት ዘሎ እግዚኣብሔር ድማ ነቲ ናይ ነገስታት ንጉስ፣ ናይ ጎይቶት ጎይታ ኢየሱስ የድሕኖ እዮም ዝብሉ ዘለዉ። ክብሪ ንጎይታ ይኹን። ማርቆስ 11:11። የሱስ ኣብ ኢየሩሳሌም ናብ ቤት መቕደስ ኣተወ፣ ንኹሉ ግልጽ ኢሉ ምስ ጠመቶ መስዩ ነበረ እሞ፣ ምሶም 12 ናብ ቢታንያ ወጸ ይብለና። የሱስ ቤተ መቕደስ ኣትዩ ዝገበሮ ነገር እንታይ እዩ? ንኹሉ ኣብቲ ቤተ መቕደስ ዘሎ ነገር ሪኡን ተዓዚቡን እዩ ኸይዱ። ሪኡ ዝኸደሉ ምኽንያት ኣለዎ። የሱስ ነቲ ውሽጢ ጥራይ ዘይኮነስ ንኹሉ እዩ የሱስ ሪኡን ተዓዚቡን ዝኸደ። የሱስ ዝጠመተሉ ቀንዲ ምኽንያት እቲ ቤተ መቕደስ ከምቲ እግዚኣብሔር ክኸውን ዝደልዮ ድዩ ዘሎ ዋላስ ኣይኮነን ኢሉ ክርኢ ኢሉ ይደልዩ። ከምቲ ትዝክርዎ እንድሕር ኮንኩም፣ ነህምያ ናብቲ ዝፈረሰ ቀጽርታት ምስ መጸ ዝገበሮ ማለት እዩ። ብለይቲ ተሲኡ ነቲ ዝተቓጸለ፣ ነቲ ዝፈረሰ ነገር ኩሉ ዝረኣዮ ማለት እዩ። ኣብ ነህምያ ከድኩም ትረኽብዎ ትኽእሉ ኢኹም። ነህምያ 2 ካብ 11 ክሳብ 18 ዝገበሮ ዓይነት ማለት እዩ። የሱስ ንኹሉ ጠሚቱ እንታይ ተበላሽዩ ኣሎ፣ እንታይ ክዕረይ ኣለዎ፣ እንታይ ክእለይ ኣለዎ፣ እንታይ ክውሰኽ ኣለዎ፣ እንታይ ክንከይ ኣለዎ ርእዩ ይኸይዱ። ከምቲ መጀመርታ ንሙሴ ዝሃቦ ሕግታት ከምኡ ድዩ ዘሎ ዋላ ከመይ ርእዩ ይኸይዱ? ናይ ምርኣይ ውጽኢቱ ድማ ኣብ ቁጽሪ 15 ብግልጺ ተገሊጹ ንሪኦ ኢና። የሱስ ስለ ምጥማት ኢሉ ኣይኮነን ነቲ ቤተ መቕደስ ጠሚቱ ኸይዱ። ጠመቶ ክብለና ከሎ ብምስትውዓል ከም ዝረኣየ ዝነግረና። ኣሜን። ናብ ኢየሩሳሌም ከኣ መጹ፣ ናብ ቤት መቕደስ ኣትዩ ከኣ ነቲ ኣብቲ ቤት መቕደስ ኮይኖም ዝሸጡን ዝሻየጡን ከውጾም ጀመረ። ሰደቓ ሸረፍትን መንበር ሸየጥትን ርግብን ደንከለ። ሓደ እኳ ኣቕሓ ጼሩ በታ ቤተ መቕደስ ክሓልፍ ኣይፈቐደን እሞ፣ ንኹሎም ኣሕዛብ ቤት ጸሎት፣ ቤተይ ቤት ጸሎት ትበሃል ጽሑፍ ደይኮነ፣ ንስኻትኩም ግና በዓቲ ጓሃላሉት ገበርኩሞ ኢሉ መሃሮም ይብለና። ኣብ ዝመጽእ ሰሙን ንሪኦ ክፍሊ ስለ ዝኾነ፣ ስቕ ኢለ ኣንቢበልኩም ኣለኹ። ማርቆስ 11 ካብ 15 ክሳብ 17። እዚ ክፍሊ ኣብ ዝቕጽል መጽናዕቲ ብሰፊሑ ክንሪኦ ኢና። እዚ ክፍሊ እዚ ኣዝዩ ሰፊሕ ክፍሊ ስለ ዝኾነ ናይ ግድን መቓቒልና ክንሪኦ ስለ ዘለና ኢና ክሳብ 14 ጌርናዮ ማለት እዩ። ስለዚ ብዛዕባ ናይ የሱስ ምጥማት ኣብ ዝቕጽል ስለ ንትንክፎ ካብ 12 ክሳብ 14 ናብ ዘሎ ሓሳብ ክሓልፍ እየ። ንጽባሓይቱ ድማ ካብ ቢቴና ክወጹ ከለዉ ጠመየ ይብለና። ብርሑቕ ከኣ ቆጻል በለስ ረኣየ፣ ምናልባሽ ገለ ተረኸበላ ክርኢ ከኣ ናብኣ ኸደ ይብለና። ናብኣ መጺኡ ከኣ ግዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበላን። መሊሱ ድማ ካባኺ ሓደ እኳ ንዘለኣለም ፍረ ኣይብላዕ በላ፣ ደቀ መዛሙርቱን ሰምዕዎ ይብል። ኣብዚ ክልተ ነገራት ክነስተብህለለን ዘለና ነገራት ኣለዋ። የሱስ ጠመየ ዝብል ቃልን ገለ እንተረኸበላ ዝብላ ቃላትን ክነስተብህለለን ደስ ይብለኒ ቅዱሳን ኣሕዋተይ። የሱስ እቲ ንኣሽሓት ጥሙያት ዘኣንገለ፣ ንኽልተ ዓሳን ንሓሙሽተ እንጌራን ዘብዘሐ፣ እቲ ካብ ዘየለ ህልው ነገር ክፈጥር ዝከኣሎ የሱስ ጠምዩ። ብምጥማዩ እንዳተገረምና ኸኣ ካልእ ምስቲ ክንሪኦ ዝጸናሕና ናይ የሱስ ባህሪ ወይ ማንነት ዘይከይድ ነገር ከኣ ንርኢ ማለት እዩ። ብርሑቕ ከዓ ቆጻል በረስ ረኣየ፣ ምናልባሽ ገለ ተረኸበላ ክርኢ ከዓ ናብኣ ኸደ ይብለና። የሱስ ኣብዚ ክልተ ነገር ክገብር ይኽእል ነይሩ። እቲ ሓደ ናብታ ኦም በለስ ከይከደ እታ ኦም በለስ ፍረ ኣለዋን የብላን ኣብታ ዘለዋ ቦታ ኮይኑ ክፈልጥ ምኽኣለ ነይሩ። ካልእ ድማ ነታ ፍረ ዘይብላ ኦም ሽዑ ንሽዑ ፍረ ክህልዋ ክገብር ይከኣሎ ነይሩ፣ ግን ኣይገበረን። ስለምንታይ ምጥማይ የሱስ ክጸሓፈልና ተደልዩ? ስለምንታይ የሱስ በቲ ኩሉ ፈላጥነቱ ኣብዚ ዘይተገልጸ እንድሕር ደኣ ኢልና፣ እቲ መልሲ የሱስ ኣብዚ ብፍጹም ሰብነቱ ስለተገልጸ እዩ። የሱስ ፍጹም ሰብን ፍጹም ኣምላኽን እዩ። ኣብዚ ክፍሊ ግን ብኣምላኽነቱ ዘይኮነስ ብሰብነቱ እዩ ተገሊጹ። ቅዱሳን ኣሕዋተይ፣ በቲ መለኮታዊ ማንነት የሱስ ካብቲ ዘየሎ ህልው ነገር ክፈጥር ይኽእል እዩ። ናብታ ቆጻል በለስ ከይከደ እውን እታ ኦም በለስ ፍረ ከም ዘይብላ ክፈልጥ ምኽኣለ ነይሩ። ኣብዚ ግን ከምኡ ክገብር ኣይንሪኦን ኢና። ኣለኹ ዶ ቅዱሳነይ? መልእኽቲ ናይዚ ክፍሊ ብዛዕባ ምጥማይ የሱስ ወይ ከዓ ብፍልጠት ምውሳን ዘይኮነስ፣ ኣብዚ ክፍሊ ክንመሃሮ ተደልዩ ዘሎ ሓንትን ሓንትን እያ። ቅዱሳን ኣሕዋተይ፣ ከምቲ ኣንቶይ ክብሎ ዝጸናሕኩ፣ የሱስ ናብታ ኦም በለስ ዘኽይድ ኣይነበሮን። ከይከደ እታ ኦም በለስ ፍረ ኣለዋን የብላን ክፈልጥ ምኽኣለ ነይሩ። ዋላ እውን ኣብታ ፍረ ዘይነበራ ኦም ሽዑ ንሽዑ ፍረ ክህልዋ ክገብር ይከኣሎ ነይሩ እዩ። የሱስ ግን እዚ ኩሉ ክንብሎ ዝጸናሕና ኣይገበሮን። የሱስ እንዳኸኣለ ዘይምግባሩ ርእሱ ዝኸኣለ ምኽንያት ስለ ዝነበሮ እዩ። ኣብዚ ንደቀ መዛሙርቱ ከመሓላልፎን ክምህሮን ዝደልዮ መልእኽቲ ስለ ዘለዎ እዩ ከምኡ ገይሩ። ቅዱሳን፣ የሱስ፣ ቁጽሪ 13 ኣንቢብና ነርና። ብርሑቕ ከኣ ቆጻል በለስ ረአየ፣ ምናልባሽ ገለ ተረኸበላ ክርኢ ከኣ ናብኣ ኸደ። ናብኣ መጺኡ ኸኣ ግዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበላን ይብለና። የሱስ ናብታ ኦም በለስ ምስ መጸ ምንም ፍረ ዝበሃል ኣይረኸበላን። ፍረ ዘይረኸበላ፣ ቅዱሳን ኣሕዋተይ፣ እታ ኦም ፍረ ስለ ዘይተፍሪ ስለ ዝኾነት ዘይኮነስ ግዜ በለስ ስለ ዘይነበረ እዩ። ቅዱሳን ኣሕዋተይ፣ የሱስ ከኣ ኣብ ዘይግዜኡ ፍረ ካብዛ ኦም በለስ ደልዩ ስኢኑ። ብምስኣኑ ነታ ኦም በለስ ረጊምዋ። ከምቲ ክብሎ ዝጸናሕኩ፣ እዛ ኦም ግዜ በለስ ስለ ዘይኮነ እያ ፍረ ዘይጸንሓ። ብዝኾነ እቲ ካብኣ ዝድለይ ፍረ ስለ ዘይተረኸበላ ተረጊማ። ከምቲ ልዕል ኢለ ዝበልክዎ፣ የሱስ ኣብዚ ንደቀ መዛሙርቱ ክምህሮም ዝደለየ ዓቢ ትምህርቲ ስለ ዘለዎ እምበር ክራገም ደልዩ ወይስ ደስ ኢልዎ ኣይኮነን። ሓደ ሓደ ናይ መጽሓፍ ቅዱስ ኣጽናዕቲ ከምቲ በዓል ብጎይታ ተሓጎሱ፣ ዮርሳን ሓፍተይ ዝብሎ ጸንሖ፣ ናይ ገለገለ ነዚ መጽሓፍ ቅዱስ ዘጽንዑ ድማ ሆሙ ከምዚ ዓይነት ሓሳብ ኣለዎ። እቲ ግዜ ፋሲጋ እዩ። ኣብ ግዜ ፋሲጋ ድማ ኦም በለስ ሙሉ ብሙሉ ኣይቁጽልን እዩ። ቅዱሳን ኣሕዋተይ፣ እዛ ኦም በለስ ግና ቆጻል እያ ነይራ። እንድሕር ቆጺላ ኸኣ ፍረ ክተፍሪ ነይርዋ፣ ግን ኣይፈረየትን። እቲ የሱስ ዓው ኢሉ ምዝራቡ ደቀ መዛሙርቱ ምስምዑን ምስቲ የሱስ ካብ ቁጽሪ 15 ክሳብ 17 ዝገበሮ፣ እዛ ኦም በለስ ንእስራኤል ትውክል ይብሉ ማለት እዩ። እቶም ናይ መጽሓፍ ቅዱስ ኣጽናዕቲ ኣንቶይ ብጎይታ ተሓጎሱ ሓውና ገሊጹልና ኣሎ። ነዚ ቃል እንድሕር ክተንብብዎ ድሕር ደሊኹም፣ ኣብ ትንቢት ኤርምያስ 29:17፣ ትንቢት ሆሴ 9:10፣ ዩኤል 1:7፣ ሚልክያስ 7 ካብ 1 ክሳብ 6 ከይድና እንተንቢብና፣ እስራኤል ምስ ኦም በለስ ተተሓሒዛ ንረኽባ ኢና። ስለዚ የሱስ ክርስቶስ ብዛዕባ እታ፣ ከምቲ ኣንቶይ ብጎይታ ተሓጎሱ ዝብሎ ዝነበረ፣ ብዛዕባ እዛ ኦም በለስ ተገዲሱ ኣይኮነን፣ ነቲ ዝተዛረቦ ዝተዛረበ ማለት እዩ። እንድሕር ኣብ ሉቃስ 13 ካብ 6 ክሳብ 9 ወይ ድማ ኣብ ማርቆስ 12 ካብ 1 ክሳብ 12 እውን ከይድና እንተንቢብና፣ የሱስ ንእስራኤል ብናይ ኦም በለስ መሲልዋ ንረኽባ ኢና። ኣብቲ ክፍሊ እውን ብዛዕባ ፍርዲ እዩ ዝዛረብ። ብዝኾነ ካብዚ ክፍሊ ብዙሕ ነገር ክንመሃር ንኽእል ኢና። እቲ ቀንዲ ኣገዳሲ ነገር ተማሂርካ ምሕላፍ እዩ። ኣብ ቁጽሪ 14 የሱስ እንታይ ኢሉ? መሊሱ ድማ፣ "ካባኺ ሓደ እኳ ንዘለኣለም ፍረ ኣይብላዕ" በላ። ደቀ መዛሙርቱ ሰምዕዎ። ኣብዚ ክልተ ነገር ንሓዝ፣ ናይ የሱስ ዘረባን እታ ደቀ መዛሙርቷ ሰምዕዎ ዝብላ ቃላት ንሓዘን ቅዱሳነይ። ምኽንያቱም እቲ ትምህርቲ ኣብዘን ክልተ ነጥብታት ስለ ዘለዋ ማለት እዩ። እዛ ኦም በለስ ንዘለኣለም እያ ተረጊማ። ብጣዕሚ ከቢድ ፍርዲ እዩ ቅዱሳን፣ ቀሊል ፍርዲ ኣይኮነን። ከምቲ ኣቦታትና ዝብልዎ፣ መለበሚን ኣይክልኣኻን መለበሚን ኣይግበርካን ዝብልዎ እዩ። እዛ ኦም በለስ መምሃሪት ኮይና ቅዱሳን፣ ለባም ድማ ክሳብ ኣብ ነብሱ ዝበጽሕ ኣይጽበይን። ነቲ ክመሃሮ ዘለዎ ነገር ተማሂሩ ይሓልፍ ማለት እዩ ለባም። ሎሚ ኣነ ንስኻትኩምን እውን ከምኡ ክንከውን ኣሎና። ስቕ ኢልና ቆጺልና ብዘይ ፍረ ከይንጸንሕ ጎይታ ይርድኣና። ከም ክርስትያናት ብፍሬና ኢና ክንፍለጥ ዘሎና። ጎይታ ኢየሱስ ብፍሬኹም ደቀ መዛሙርተይ ምዃንኩም ክፈልጡኹም እዮም ኢሉና። እቲ ኣብ ሓደ ክርስትያን ክርከብ ዘለዎ ፍረ እንተ ዘይተረኽበ መወዳእትኡ ከምዛ ኦም በለስ እዩ ዝኸውን ቅዱሳን። ስለዚ ካብዚ ከምዚ ፍርዲ እግዚኣብሔር ይሃልወና። ጎይታ ብነገር ኩሉ ይባረኩም፣ ጸግኡ የብዛሓልኩም። ናይ ሎሚ ባይብል ስታዲና በዚ ዛዚምና ኣለና። ዳውኩም ሓፍ ኣብሉ፣ ጸሊና ክንውድእ ኢና።